ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ነዚ ሰዓት እዚ ዝተዳለወ ዕለታዊ ዜናታት ውሽጢ ሃገር ወፃእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ነበርቲ ተሰነይ ኣብ ክፍሊት ኣገልግሎት ማይ ዝተገብረ ምምሕያሽ ሞጊሶም። ኣብ ንኡስ ዞባ ደቀምሓረ ገስጋስ ምጥፋእ መሃይምነት ተገምጊሙ። ኣብ ባጽዕ ሞያዊ ብቕዓት መምሃራን ማእከላይ ደረጃ ንምብራኽ ስልጠና ተዋሂቡ። መንግስቲ ፈረንሳ ህዝባዊ ናዕቢ ንዘለዓዓለ ውጥን ምውሳኽ ቀረጽ ነዳዲ ከም ዘወንዘፎ ሓቢሩ። ቱርክን ቬኔዙዌላን ኣብ ሓያሎ ጉዳያት ክተሓጋገዛ ተሰማሚዐን። ዝርዝር ዜና። ካብ መጀመርያ 2018 ብዝተገብረ ምምሕያሽ ታሪፍ ሃልኪ ማይ ብርትዓዊ ክፍሊት ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ነበርቲ ንኡስ ዞባ ተሰነይ ገሊጾም። ንሳቶም ኣብ ርእይቶኦም ቤት ጽሕፈት ኣገልግሎት ምዕዳል ማይ ገይርዎ ዘሎ ናይ ክፍሊት ምምሕያሽ ኣብ ቁጠባዊ መነባብሮኦም ኣስተዋጽኦ ዝገብር ምዃኑ ሓቢሮም። ሓላፊ ቤት ጽሕፈት ኣገልግሎት ምዕዳል ማይቲ ንኡስ ዞባ ኣቶ ዑስማን ሓሰን ኣብ ዝሃቦ ሓበሬታ፣ ብመሰረት እቲ ሓድሽ ስልዒት ኣብ መንበሪ ገዛ ን1 ሜትር ኪዩብ 20 ናቕፋ ዝነበረ ናብ 11 ናቕፋ፣ ኣብ ትካል ካብ 25 ናቕፋ ናብ 14 ናቕፋ፣ ካብ ቦጣት ንፊስቶ ካብ 20 ናቕፋ ናብ 15 ናቕፋ፣ ኣብ ነቑጣታት መዐደሊ ማይ ከኣ ንፊስቶ ካብ 6 ናቕፋ ናብ 4 ናቕፋ ከም ዝጎደለ ኣፍሊጡ። ኣብታ ከተማ ተዘርጊሑ ዘሎ ትሕተ ቅርጺ ማይ ዘተኣማምን ምዃኑ ዝሓበረ ኣቶ ዑስማን፣ ልዕሊ 4000 ቡምባታት ማይ ናብ ኣባይቲ ብምእታው ዝበዝሐ ህዝቢ ብቐረባ ጽሬቱ ዝተሓለወ ማይ ክሰቲ ክኢሉ ከም ዘሎ ገሊጹ። ኣብ ንኡስ ዞባ ደቀምሓረ ገስጋስ ምጥፋእ መሃይምነት ንምግምጋም ኣብ ዝተኻየደ ርክብ፣ ጎኒ ጎኒ እቲ መደብ ደግሲ ንኸየጋጥም ሓያል ጻዕሪ ከም ዘድሊ ተገሊጹ። ኣብቲ ብ30 ሕዳር ዝተኻየደ ዝምልከቶም ኣካላት ዝተሳተፍዎ ገምጋም፣ ኣብዚ ዓመት እዚ እቲ መደብ ኣብ ሸሞንተ ምምሕዳራት ከባቢ ኣብ ዝተኸፍታ ትሽዓተ ነቑጣታት ከም እተሰላሰለ፣ ካብ ቀዳማይ ክሳብ ሳልሳይ ዓመት ካብ ዝተመዝገባ 251 ተማሃሮ ድማ 83 ሚእታዊት ትምህርተን ብዓወት ከም ዝዛዘማ ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ኣብርሃም ያዕቆብ ሓቢሩ። ሓላፊት ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ደቀምሓረ መምህር ርግበ ክፍለ ብወገና፣ መሃይምነት ንምጥፋእ ሓያልን ዝተዋሃደን ጻዕሪ ሚኒስትሪ ትምህርትን ምምሕዳራትን ከም ዘድሊ ኣገንዚባ። ኣብ ምምሕዳር ንኡስ ዞባ ደቀምሓረ ሓላፊ ማሕበራዊ ኣገልግሎት ኣቶ ዓንዶም ዘሚካኤል ኣብ ዝሃቦ ቃል፣ መደብ ምጥፋእ መሃይምነት ንምዕዋት ምምሕዳር ንኡስ ዞባ ደቀምሓረ ዝከኣሎ ምትሕብባር ከም ዝገብር ቃል ኣትዩ። ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ባጽዕ ን51 ናይ ማእከላይ ደረጃ መምሃራን ኣብ ስርሖም ዝሕግዞም ስልጠና ብ2 ታሕሳስ ወዲቡ። ዕላማ እቲ ኣብ ኣገባብ ኣመሃራ፣ ምሕደራ ክፍሊ፣ ኣገባብ ምዘና ተምሃሮ፣ ኣወጻጽኣ ውጥንን ትግባሬኡን፣ መዐቀኒታትን ኣገባብ ኣወጻጽኣን መርመራን ካልእን ዛዕባታት ዘተኮረ ስልጠና፣ ኣብ መስርሕ ምምሃርን ምስትምሃርን እኹል ፍልጠት ብምድላብ ኣብ ብቕዓት ተምሃሮ ለውጢ ንምምጻእ፣ ከምኡ'ውን ሓድሕዳዊ ተመክሮታት ብምልውዋጥ ሞያዊ ብቕዓቶም ንምዕባይ እዩ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ፣ እቲ ስልጠና መቐጸልታ ናይቲ ኣቐዲሙ ንናይ መባእታ መምሃራን ዝተዋህበ ስልጠና ምዃኑ ብምጥቃስ፣ ዝቐስምዎ ትምህርቲ ኣብ መዓልታዊ ስርሖም ሓጋዚ ኣብ ርእሲ ምዃኑ፣ ኣብ ምምሕያሽ ብቕዓትን ደረጃን ተምሃሮን እውን ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ንሱ ወሲኹ፣ ንናይ ካልኣይ ደረጃ መምሃራን እውን ተመሳሳሊ ስልጠና ክወሃብ ምዃኑ ኣፍሊጡ። ተሳተፍቲ ብግደኦም ብክልሰ ሓሳብ ንዝቐሰምዎ ትምህርቲ ብግብራዊ ስራሕ ዘዕሙቕ ስልጠና ስለ ዝኾነ፣ ብዝሰፍሐ መልክዕ ክድፋኣሉ ተላብዮም። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 26 ኣብያተ ትምህርቲ ኣለዋ። እዚ ድምጺ ሓፋሽ ኤርትራ እዩ። መንግስቲ ፈረንሳ ኣብታ ሃገር ህዝባዊ ናዕቢ ኣለዓዒሉ ንዘሎ ውጥን ምውሳኽ ቀረጽ ነዳዲ ንግዚኡ ከም ዘወንዘፎ ኣፍሊጡ። ቀዳማይ ሚኒስተር እታ ሃገር ኤድዋርድ ፊሊፕ ነቲ ንሰሙናት ዝቐጸለ ናይ ተቓውሞ ሰልፍታት ንምህዳእ፣ እቲ ውጥን ን6 ኣዋርሕ ክውንዘፍ ተወሲኑ ከም ዘሎ ትማሊ 4 ታሕሳስ ሓቢሩ። እቲ መደብ ኣብ መጀመርያ ዝመጽእ ወርሒ ጥሪ ክትግበር ተሓሲቡ ምንባሩ ዘመልክቱ ጸብጻባት፣ ኣብ ብርክት ዝበላ ከተማታት ፈረንሳ ሓያል ናይ ተቓውሞ ሰልፊ ከም ዘለዓዓለ የረድኡ። እቲ ተቓውሞ ናብ ናዕቢ ብምምርሑ ኣማኢት ሰባት ከም ዝቖሰሉን ኣብ ትሕቲ ቀይዲ ከም ዝኣተዉን ይግለጽ። ሰልፈኛታት እቲ መደብ ጸቕጢ መነባብሮ ከም ዝፈጥር ብምግላጽ እዮም ኣብ ተግባር ከይውዕል ካብ 17 ሕዳር ጀሚሮም ተቓውሞኦም ከስምዑ ጸኒሖም። ቱርክን ቬኔዙዌላን ኣብ ሓያሎ ጉዳያት ክትሓጋገዛ ዘኽእለን ስምምዓት ከም ዝኸተማ ገሊጸን። ፕረዚደንታት ክልቲአን ሃገራት ብ3 ታሕሳስ ኣብ ከተማ ካራካስ ኣብ ዘካየድዎ ርክብ፣ ኣብ ቁጠባዊ፣ ወተሃደራዊ፣ ትምህርታውን ባህላውን መዳያት ዘተኮረ ኣገደስቲ ውዕላት ከም እተፈራረሙ ኣፍሊጦም። ፕረዚደንት ቱርኪ ጠይብ ኤርዶጋን ኣብቲ ኣጋጣሚ ኣብ ዝሃቦ መግለጺ፣ ሃገሩ ኣብ ጽላታት ነዳድን ዕደናን ቬኔዙዌላ ወፍሪ ከም እትገብር ሓቢሩ። ንምብጻሕ ፕረዚደንት ኤርዶጋን ናብ ሃገሩ ዝመጎሰ ፕረዚደንት ማዱሮ ድማ፣ ትግባረ እቲ ተበጺሑ ዘሎ ውዕላት ንምርግጋጽ ተወሳኺ ርክብ ክካየድ ምዃኑ ኣፍሊጡ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ነበርቲ ተሰነይ ኣብ ክፍሊት ኣገልግሎት ማይ ዝተገብረ ምምሕያሽ ሞጊሶም። ኣብ ንኡስ ዞባ ደቀምሓረ ገስጋስ ምጥፋእ መሃይምነት ተገምጊሙ። ኣብ ባጽዕ ሞያዊ ብቕዓት መምሃራን ማእከላይ ደረጃ ንምብራኽ ስልጠና ተዋሂቡ። መንግስቲ ፈረንሳ ህዝባዊ ናዕቢ ንዘለዓዕል ውጥን ምውሳኽ ቀረጽ ነዳዲ ከም ዝወንዘፎ ሓቢሩ። ቱርክን ቬኔዙዌላን ኣብ ሓያሎ ጉዳያት ክትሓጋገዛ ተሰማሚዐን። ዜና ኣብዚ ይፍጸም።